ሰላም። ነቶም ዘይንርስዖም ንዝክረሉ መዓልቲ ስውኣት እንታይ ማለት እዩ? ንስውኣትና ዘዘኻኽረና ውራይ ከ የድልየና ድዩ? ንርስዖም ዲና ኸ? ስለምንታይ ኸ ዝኽሪ ስውኣት መካኒካል ኮይኑ? መካኒካል ማለት ማኪና ሕጂ ከተልዕላ እንከለኻ እቲ በንዚና በዚ ኸይዳ ኣሎ፣ እዚኣ ምስ ዝቐጥኳ በዚ ክስታይ ክትከውን እያ፣ እቲ ሞተሩ ክዘውር እዩ፣ ገለ ኢልካስ ኣይትሓስብን ኢኻ። ጥራሕ ጥቡቕ ተብላ ትኸይድ። ከምዚ ንቡር መካኒካል እዩ፣ ባዕሉ ዝኸይድ ነገራት እዩ። እሞ እቲ ምዝካር ናይ ስውኣት ሲ መካኒካል ድዩ ኮይኑ ከምኡ ወይስ ብስምዒት ኢና ንዝክሮ? ስለምንታይ ኢና ኸ ሽምዓ ሒዝና ስውኣትና ንዘለኣለም ይከበሩ እንዳበልና ጭርሖታት ንደጋግም? እዚ ዓይነት ምዝካር ከኣኒ ነቶም ስውኣትና ዝመጣጠኖም ዝኽሪ ስለ ዘይኮነ ብኡ እየ ዝዛረበሉ ዘለኹ። ከም ዝመስለኒ ሓደ መጻምቱ፣ ሰበይቱ፣ ሰብኣያ፣ ደቁ፣ ኣሕዋቱ፣ ጎረቤቱ፣ ኣዕሩኽቱ፣ መተዓቢቱ ሽሞም ስቕ ኢሉ ክዝለፍ፣ ብሕስረት ክለዓል፣ ክዋረዱ፣ ህይወቶም ሂቦም ክነሶም ሸፋቱ ክበሃሉ ከሎ እንታይ ይስምዓና? ከምኡ ዓይነት ዘረባኻ ስለምንታይ ኢና መብዛሕትና ስቕ ኢልና ንሓልፎ? እሞ እቶም ስውኣትና ኢልና ንኾርዓሎምን ብኽብሪ ንዝክሮምን ሰባት ክዝለፉ እንከለዉ እንታይ ይስምዓና? እቲ ከምኡ ዝብል ሰብ ከ እንታይ ዓይነት ሰብ ክኸውን ኣለዎ? በረኣያይ እዚ መስመር እዚ ክስገር ዘይብሉ መስመር እዩ። ቀይሕ ክስገር ዘይብሉ መስመር እዩ። ከምዚ ንሪኦ ዘለና ገለ ካብቶም ገፈል ናይ ሕብረተሰብና በዚ ኣገባብ እዚ ገይሮም ስውኣትና ከዋርዱ ከለዉ እንታይነቶም ክንፈልጦ ክኢልና ኣለና። የዋእ ንሳቶም ኣይፈልጥዎን ደኣ ኮይኖም እምበር ናይቲ ስነ ምግባሮምን ኣተዓባብዮኦምን ናይ ስነ ስርዓቶምን መዐቀንን መምዘንን እዩ። ህይወት ክቡር ዋጋ እዩ ዘለዋ። ምእንቲ ካልእ ክትብጀ ከላ ከኣኒ ዝለዓለ ክብሪ ይግብኣ። እቶም ስውኣት ምእንትኦም ህይወቶም ዝሃቡን ንሶም ክጥዕሞም ዝሓለፉን ንሳቶም ከዋርድዎም ክትርኢ ከለኻ ከኣኒ ብጣዕሚ እቲ ሕብረተሰብ ገለ ጉድለት ኣለዎ ኢልካ ትጠራጠር። እሱ ከኣኒ ናይ ደረጃ ጭውነቶምን ኣተዓባብዮኦምን ስነ ስርዓቶምን መለክዒ እዩ። ንሱ ጥራሕ ዘይኮነ ክብሪ ይትረፍ ዘዋርድን ዘቕሕርን ዘጸልምን ሽም ስውኣት ዘጥፍእን ሰብ ጨካንን ዘይሰብኣውን ርሕራሐ ዘይፈልጥ ሰብእነት ዘይፈልጥ ክኸውን ኣለዎ። ግን ድማ ስውኣትና ከመይ ጌርና ከም ንዝክሮም ክንፈልጥ ኣለና። ጭርሖታት ኣልዒልካ ነቲ ጅግንነቶም ኣፕሮፕሪየት ጌርካ ከምዚ ናትካ ጅግንነት ጌርካ ክትጀሃረሉ ቅኑዕ ኣይመስለንን። ምኽንያቱ ምዝመዛን በለጽን እዩ ዝኸውን። ስውኣትና ነብሶም ዝሃቡሉን ኣካላቶም ዝጎደሉሉን ዝሰንከሉሉን ምኽንያት ዕላማ ነይርዎም። ገሊኦም ከቢድ መጉዳእቲ ወሪድዎም እንዳተሳቐዩ ይነብሩ። ገሊኦም ከኣ ብዕንጨትን ብፕላስቲክን ዝተተክአ ኣእዳውን ኣእጋርን ገይሮም ሰለይ ክብሉ ንርእዮም ኢና። ክንደይ ካብዞም ስንኩላት እዮም ቀደም ከም ንፈልጦም ተጻወትትን ጎየይትን ሰብ ጥዕና ምሉኣት ድልዱላት ዝነበሩ ሎሚ ሰንኪሎም ተሪፎም ዘለዉ። መንፈስ ናጽነትን መንፈስ ፍቕሪ ሃገርን ህዝብን ደሪኽዎም ኣብኡ እንተዘይበጽሑ ነይሮም ምናልባት ሎሚ ክንደይ ጸጋታትን ክንደይ ጥዕናን ክንደይ ጽቡቕ ነገራትን ኣብ ቅድሚኦም ምጸንሖም ነይሮም ከም ካልኦም። ሎሚ ግን ብብሽክሌታ ዝድፍኡ ብበትሪ ተደጊፎም ዝኸዱ ስንኩላን ኮይኖም ኣለዉ። ንሱ እውን እቲ ብሽክሌታን እቲ ካልእ ነገራትን እንተረኺቦሞ እዩ። እምበኣር እዚ ኩሉ ምእንቲ ንጹር ዕላማ እዩ ነይሩ። ናብራ ህዝቦም ከመሓይሹን ከማዕብሉን ሃረርታ ነይርዎም፣ ትንቢት ነይርዎም። ንሱ እዩ ኸኣ ኣብዚ ዘብጽሖም። ስለዚ ቅንዕና ዘድልዮ ዓቢ ሕቶ ኣብ ቅድሜና ተገቲሩ ኣሎ። ነዚ ኣብዚ ኩሉ ዝበጽሑሉ ሰማእታትናን ስንኩላትናን እቲ ዕላማ ወቒዕናዮ ዶ? ኣርኪብናዮ ዶ? ኣድሚዕናዮ ዶ? ነዚ ሕቶ ክምልስ ሓገዝ ዘድልዮ ሰብ ዘሎ ኮይኑ ይስምዓንን። ሎሚ ዝደጋገም ጭርሖታትን ስምዒታዊ ዘረባታትን ብኡ ገይረ ከሰልችወኩም ኣይደለኹን። እንታይ ደኣ እታ ትርድኣኒ ከምታ ትመስለኒ ብጋህዲ ክነግረኩም እየ መሪጸ። ከም ትፈልጥዎ እቲ መብዝሑ ዕላማታት ናይቲ ቃልስና ዝነበረ ኣይተተግበረን ዘሎ፣ ኣይበጻሕናዮምን ዘለና። ነቲ ናይ ደገ መግዛእቲ ስዒርና ብናይ ውሽጢ ዓዲ ምልኪ ኢና ለዊጥናዮ ዘለና። ከምኡ ዝጭክንን ዝገዝኣናን ኢና ተኺልና። ኣብቲ ግዜ ቃልሲ ኤርትራውያንሲ ሓደ መዓልቲ ነጻነቶም ክጭብጡ እዮም። እዚ ኩሉ ዕላማታት ብዙሕ ሰብ ዝሃለቐሉን ብዙሕ ሰብ ዝጠፍኣሉን ብዙሕ ሰብ ዝተሳደደሉን ከስተማቕርዎ እዮም። ውጽኢቱ ከስተማቕርዎ እዮም። እፎይ ኢሎም ከኣ ብጽቡቕ ናብራ ክድበሱ እዮም ዝብል ሕልሚ ነይሩኒ። ተጠራጢረ ኣይፈልጥን። ብቕንዕና ዝሓስብ ሰብ ክፈልጦ ከም ዝኽእል እቲ ዕላማታት ኣይተተግበረን ጥራሕ ዘይኮነስ ኣይተበጽሐን እውን። በንጻሩ እቲ ስርዓት ተዘክሮታትናን እቲ ዕላማታትናን እቲ ሕልምታትናን ይድምስስ እዩ ዘሎ በብመዓልቱ። ፍትሒ እቲ ቀንዲ ዕላማ ናይ ቃልስናን ጠለብ ናይ ቃልስናን ምንባሩ እቲ ስርዓት ዳርጋ ኣረሲዑና እዩ። ኩሎም እቶም ንዛረበሎም ዕላማታት ትሕቲ ፍትሒ እዮም ዝስርዑ። እሱ ተሪፉስ ድሕሪ 32 ወላ 33 ዓመት ነጻነት ገሊኡ ሰብ እቲ ፍትሒ ማለት እንታይ ማለት ምዃኑ ኣምር ናይ ፍትሒ ዘይተረድኦ ዘሎ ይመስል። ስለምንታይ ኢና ሰላምን ቅሳነትን ዝተሓረሞ ህዝቢ ኮይንና ተሪፍና? እቲ ፖለቲካዊ ኩነታትና ኸኣ ዘሕፍርን ዘሐንኽን ኮይኑ ተሪፉ። ብኢደ ወነናኻ ዝግበር ብሓደ ጭፍራ ዝውሰን ፖለቲካ ናይ ኤርትራን ፖሊሲ ናይ ኤርትራን ኣብ ጥርዙ በጺሑ። ኤርትራ ድማ ብሓደ ጎኒጨ ናይ ፖሊስ ስርዓት ትግዛእ ኣላ። እዚ ከብቅዕ ኣለዎ። እዚ ምስ ኣብቅዐ ኢና ከኣ ሰማእታትና ብኽብሪ ብሓቂ ከነልዕሎም ንኽእል። ክሳብ እሱ ዘይገበርና እንታይ ኢልና ከነልዕሎም እሞ? ጠሊምናኩም፣ እቲ ዕላማኹም ኣየተግበርናዮን እንታይ ኢና ክንብል? እንተ ዝምለሱናስ እንታይ ኢና ክንምልሰሎም? ዝኽሪ ሰማእታት ናይ ፕሮፓጋንዳ መስርሕ ወይ ድማ ናይ ስርዓት መገበቲ ዝያዳ መሳርሒ ክኸውን ከነፍቅድ የብልናን። እቲ ቃልስና ዝተበገስሉ ምኽንያት፣ እቲ ስዉኣትና ዝሓለፍሉ ምኽንያት፣ እቲ ኣካለ ስንኩላትና ዝሰንከልሉ ምኽንያት ጌና ኣይተወደአን ዘሎ። እቲ ሓላፍነት ከኣ ኣብ ርእሴና እዩ ዘሎ። ክሳብ ሽዑ ድማ እቶም ዝሓለፉ ስዉኣት ኣብቲ ኣእምሮናን ኣብ ተዘክሮታትናን ክውቀሩ እዩ ዘለዎም። እቲ ዘይተወደአ ስራሓቶም ከዘኻኽረና ምእንቲ። ከምኡ እንተጌርና ኢና እቲ ዘይተወደአ ስርሖም ክንርድኦ ንኽእል። ከዘኻኽረና ድማ እዩ። ሽዕኡ ከም ዘይረሳዕናዮም ከነመስክር ንኽእል። ስለ ዘይጠለምናዮም ከኣ እፎይታ ይስምዓና። በዚ ኣጋጣሚ ኣብ 1977 ኣብ ባረንቱ ዝወደቐ ብጻይ ስዉእ በሺር ዑስማን ነውራይ፣ ንዕኡ ኢለ ዝገበርኩዋ ግጥሚ ኣላ። ብስምዒት እቲ ምስኡ ዘሕለፍክዎ፣ ክንዓቢ ከለና ንገብሮ ዝነበርና ነገር፣ ናይ ቆልዑት ስራሓትን ናይ ዓበይቲ ስራሓትን ንገብሮ ዝነበርና ኩሉ እንዳዘከርኩ ብምሉእ ስምዒተይ ዝጸሓፍኩዋ ግጥሚ ነይራ። ኣሕመድ ሓወይ ኣብ ሙዚቃ ቀይርዋ። እዛ ብድሕሪት ትሰምዕዋ ዘለኹም ብምሉእታ ከቕርበልኩም እዩ ድሕሪ ቁሩብ። እዚኣ ናይ ኩልኹም ህያብ ጌርኩም ቁጸርዋ ሃባይ። ነቶም ኣሕዋትኩም፣ ኣሓትኩም፣ ወለድኹም፣ መቕርብኩም፣ ጎረቤትኩም፣ መዓብይትኹም፣ መማህርትኹም፣ ኣዕሩኽትኹም፣ ኣብ ኩሉ ትፈልጦም ኮታ ዝተሰውኡ ሰባት ከም ንነፍሲ ወከፎም መዘከርታ ዝተገብረት ጌርኩም ቁጸርዋ። ነቶም ከምዚ ናተይ ተመሳሳሊ ስምዒታት ዘለኩም፣ ናፍቖት ዘለኩም፣ ጓሂ ዘለኩም፣ ዘሸግረኩም ዘሎ ተዘክሮታት መደዓዓሲ ከም ህያብ ጌርኩም ቁጸርዋ። በዚ ኣጋጣሚ ነቲ ነዊሕ ሊስታ ናይ ስዉኣት ኤርትራ ክብሩ ንምጥፋእ ዝህቅኑ ዘለዉ ሰባት ዘጉህየኩምን ዘቕሕረኩም ምዃኑ ኣጸቢቑ ይርድኣኒ እዩ። እሞ ነዚ ዘይሰብኣዊ ወፈራታት ዘኪርኩም ቁሩብ መስተንተንን መተሓሳሰብን ክትከውን ክትድርኸና ዝያዳ ካብዚ ንገብሮ ዘለና ንላዕሊ ክንገብር ጻውዒት ከም ዘለና ከዘኻኽረኩም እፈቱ። ብጭርሖ ዘይኮነ ስዉኣትና ኩሉ ግዜ ኣብ ኣእምሮናን ኣብ ተዘክሮታትናን ክነብሩ እዮም። ፈቲና ጸሊእና ክነብሩ እዮም። እንድሕሪ ሃገርናን ህዝብናን ንፈቱ ኮይና ኣለዉ፣ ንሳቶም ህያዎት እዮም ምሳና። ኣብ ቀረባ ድማ ዝኽሪ ሰማእታት ጥራሕ ዘይኮነስ በቲ እሶም ዝገበርዎ ሙሉእ ብሙሉእ ተዓዊትና ኢልና ነብዕለሉን ንሕጎሰሉን ግዜ ክመጸና ተስፋ ገብር። ተስፋ ምቑራጽ ዝበሃል የሎን። ዝተኸፍለ ብዙሕ እዩ። ተስፋ ከይንቆርጽ ከይንወድቕ ምእንቲ ዝተኸፍለ ብዙሕ ስለ ዝኾነ እቲ ዋጋ ተስፋ ክንቆርጽ ኣይግባኣናን እዩ። My friend, my best friend. It has been a long time since you went away. Please talk to me. Find a way. I strolled in old streets alone. I went to places you showed me. I thought I liked it then, but now the feeling is gone. Where you had your first date, I stood by the lamppost and I wept. Yes, I wept. I wept when I knew you wouldn't come. At least I expected wanted to meet your ghost. I sat on a chair in a corner of the dark hidden tea room. I put a cigarette between my lips and puffed the way you showed me, just like a learner. I walked along narrow alleys just to remember you. I even winked and whistled at a girl foolishly. We always did that, nothing new. I sipped tea in the veranda where we parted in days gone by for the destiny of grown-ups. And I followed you later. I never thought then that I'd go back there alone. My beloved friend Bashir, I promise I will light a torch on the hills of Barentu, where children will sing for you to hear. I will remember you more and more because I miss you, my dear friend. Call on me. Be a ghost. Please find a way, will ya? You always found ways before.